ሓውና ሙዚቀኛ ናትናኤል ገብረ። ኣዝዩ ከቢድ ናይ ልቢ ሕማም ኣብ ሰዓት እዚ ኣብ ከቢድ ስቓይን ሽግርን እዩ ዘሎ። ኣብ ትሕቲ እግዚኣብሄር ሓገዝኩም ይሓትት ኣለኹ። ኢልካዮ ሚሪ፣ ንስኻ ኣብ ሜዳ ኮንካ ዋላ ክትብል ትኽእል ኢኻ። ኣነ ግን ኣብ ኣካል እየ ክወርድ፣ ኣብታ መሬት። እዚኣ ቃል ኢለያ ቅድሚ 2 ዓመት። መንግስቲ ኤርትራ ቀይዲ በተኽ ምዃነይ እፈልጠኒ። ዓዲ በጺሑ እኳ መጺኣ። You don't know me. ኣብ ዓቕምኻን ክእለትካን ጻዕርኻን ደኣ ተኣማመን እምበር፣ ገለ ሰባት ክሳዕ ነብስኻ ዘጋጊ ዘረባ ክዛረቡኻ ይኽእሉ እዮም። ከም ትኽእል እንዳፈለጥካ፣ ኣይትኽእልን ኢኻ ኢሎምኻ፣ ኣይክእልን እየ እንተኢልካዮም፣ እስኻ እውን ምስኣቶም ኮንካ ኣንጻር ዕላማኻ ትቃለስ ኣለኻ ማለት እዩ። ዕልዋ መንግስቲ ኣብ ሃገረ ኔፓል ከም ዝተኻየደ መቸም ፈሊጥኩም ኣለኹም። እዚ ትርእይዎ ዘለኹም እንግሊዛዊ ዩቱበር ዝገበሮ ኣብዚ ሕጂ ግዜ ኣዛራቢ ኮይኑ እዩ ቀንዩ። መጀመርያ ንሱ በጻሓይ ኮይኑ ካብ ዓዲ እንግሊዝ ናብ ዝተፈላለያ ሃገራት እናኸደ ኣብኡ ዘጋጠመ ወይ ድማ ዝረኣዮ ጽቡቕ ቦታታት እዩ ብመገዲ ቻነሉ ዝዝርግሕ ነይሩ። ቻነሉ ከባቢ 30,000 40,000 ሳብስክራይብ እዮም ነይሮማ። ናብ ኔፓል ክኣቱ እንከሎ ማለት እዩ። ኣብ ኔፓል እትው ምስ በለ ግን ንጽባሒቱ ክዛወር ኢሉ ኣብ ዝወጸ ሃንደበት ዕልዋ መንግስቲ ኮይኑ ዕግርግር ተጀሚሩ። ከምዚ ትርእይዎ ዘለኹም ብዙሓት መንእሰያት ከቃጽሉ ከንድዱ ጀሚሮም ማለት እዩ። እዚ በጻሒ ግን ኣይሓመቐን ማለት ከም ካልኦት በጻሕቲ ክሃድም፣ ካብታ ሃገር ክወጽእ፣ ናብ ኣየርፖርት ክኸይድ ገለ ዝኾነ ኢኻ ትጽበ። ምኽንያቱ ኣብ ዘይፈልጦ ሃገር፣ ኣብ ዘይፈልጦም ኣህዛብ እዩ ዘሎ ማለት እዩ። እሱ ግን ምስኦም እንዳጎየ፣ ምስኦም እንዳሃደመ፣ ነቲ ዝነበረ ኩነታት ብምሉኡ ከም ዘለዎ ቀሪጹ ናብ ዩቱብ ስለ ዝዘርግሖ፣ እታ ቪድዮ ረእይዋ፣ ኣብ ውሽጢ 5 መዓልቲ ልዕሊ 20 ሚልዮን ሰባት ሪኦማ። ዩቱብ ቻነሉ ከኣ ካብ 20,000፣ 30,000 ሳብስክራይብ ሓሊፋ ናብ ከባቢ ፍርቂ ሚልዮን በጺሓ ማለት እዩ። እቲ ዝገበሮ ነገር ከኣ ኣዛራቢ ኮይኑ፣ በጻሓይ ኮይኑ ከይዱስ ከም ሪፖርተር ተቐይሩ፣ ጋዜጠኛ ኮይኑ ተቐይሩ እናበሉ ብዙሓት መስሓቕ ኮመንት እውን ክጽሕፉሉ ቀንዮም ማለት እዩ። ዝሓለፈ ሰሙን ብዛዕባ እቲ ዘጋጠመ ዕልዋ መንግስቲ እኳ ብዙሕ እንተተጻሓፈ ሸር ተተባህለ፣ ነቲ ዝነበረ ዕልዋ ግን ከም ቀዳማይ ኣዛራቢ ኮይኑ ነቲ ርእስቲ ዝበዝሐ እዚ ትርእይዎ ዘለኹም ካብ ዓዲ እንግሊዝ ዝኸደ በጻሒ እዩ። ብምሉኡ እቲ ኣርእስቲ ወሲድዎ ማለት እዩ። ብተወሳኺ እቶም ዩቱብኩም ክተዕብዩ ትደልዩ ሰባት፣ መን ኣላ ኣብዚ ቀረባ ግዜ ትግምትዋ ዕልዋ መንግስቲ ክግበረላ እዩ ትብሉ? ኣብታ ሃገር ከይድኩም ጽንሑ እሞ ሽዑ እቲ ዕልዋ መንግስቲ ክግበር ከሎ ከምዚኣ ጌርኩም ዘርጊሕኩም ዝያዳ ብሓጺር ዩቱብኩም ክትዓቢ ትኽእል እያ። ናይዚ ስታይል እዚ ክትጥቀሙ ማለት እዩ። ብዝኾነ ናይ ሰንበት ዜናና ኣብዚ ወዲእና ኣለና። ኣየሳእነና፣ ላይክ ኣይትረስዑ። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። እዚ ትርእይዎ ዘለኹም ሓውና ፍቕሪ ስለ ዝኣምን ምስዘን ትርእይወን ዘለኹም ብዕድመ ዕብይ ዝበላ ፍቕሪ ጀሚሩ ምስአን እውን ይሓድር ነይሩ። ግን ፍቕሮም ብውሽጢ ክኸውን ይደሊ ነይሩ፣ ፕራይቨት። ደቂሱ ከሎ ግን ርእይዋ ባዕላ ቀዲሓ ዘርጊሓቶ። ከምኡ ይግበርኒ። ፕራይቨት ርእዩ፣ ተሲኡ፣ ተሲኡ፣ ተሲኡ። ክሪኣ እየ ክትቀድሖ ከም ዘላ። ዕጸውዮ፣ ዕጸውዮ፣ ዕጸውዮ። ኣትን ከምኡ ይትግበር፣ ኣትን በጃኻ። እዚ ሓውና ፍሉጥ እዩ፣ ፍቕሪ እዩ ደልዩ፣ ፍቕሪ እዩ ደልዩ እምበር ንዓባይ እሞ እንታይ ግን ፍቕሪ ከምኡ እዩ። ደቂ ተባዕትዮ ክነፍቅር ከለና ብፍላይ ወላ ሓንቲ ካልእ ኣይንርእይን ኢና። ኣሚኑ እዩ ከዓ ምሳእ ደቂሱ። ንምንታይ ትቐድሖ? ንምንታይ ትቐድሖ ብዘይ ፈቓዱ? ዋ፣ ይሕትት እኳ እዩ እዚ። ጠቕላላ ጌጋ እኳ እዩ፣ ሰንቢዱ ብዘይ ልቡ። ዋ፣ ከምኡ ይግበርኒ እዩ። ስለዚ ብፍላይ ኣሚንክን ልቡን ዝሃበክን ወዲ፣ ኣሚንክን ኩሉ ነገሩ ንዘረከበክን ወዲ፣ ከምዚ ጌርክን ኣይትዘርግሖ። ምኽንያቱ እሱ ፕራይቨት ደሊ ክኸውን፣ ብውሽጡ ክተሓዘሉ። ምኽንያቱ private love is strong than public love ይብሉ ጸዓዱ። እዋ፣ እዚኣ መልእኽቲ ክሕልፍ መጸ፣ ላይክ ኣይትረስዑ። ኣይሳለና። ብሩኽ ሰንበት። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ሓደ ሰብ ዘትገብራ ዘሎ ቀዲሑ። ርሑስ ኣውደ ዓመት። ብኣኹም ሓሊፉ ድዩ? ይስደደለይ እዛ ቪድዮ። ናትና ሎሚ እዩ ኣውደ ዓመት። እንታይ ሽም ስለ ዝረኣየኒ ዘሎ ሲ? እንታይ ደኣ ብጸጋም ክትበልዕ ትብለካ ኣላ? ቴሌፎን እዩ። ጸጋማይ እንዴ? ሞባይል። ቀደም ዝሰበርክያ። ደረረን ደረን። ቀሲና ኣባኻ ተናደይ፣ ቀሲና ሓፍትኻ ተናዓተይ፣ ልበይ ካብ ልበይ እንካለይ፣ ታውረ ወረ ወረ ሲነምበር ደረን ሲዘን ነጊሰ ኣታ ዝልበይ፣ ዝልበይ፣ ኣንታ ጽላል ልበይ፣ ዝልበይ፣ ዝልበይ። ወርቂ ዘበይለይ፣ ወርቂ ዘበይለይ፣ ለይ፣ ለይ። ስቕ በል፣ ዓቕሊ ግበር፣ ሰብር ውደ። ትግረ ከምዚ ናትካ ጸለለል ክብሉ ከለዉ ሰብር ውደ እዮም ዝብሉ፣ ሰብር ውደ። ተረዲእካ? እስኻ ኣይኮንካን ንዓይ ዝኾነ ክዋናጠየለይ ኣይክእልን። ብቕንዕና እንድሕር ከድካ ጽቡቕ፣ ብቕንዕና እንተዘይከድካ ግን ከመይ ገይረ ክስምዓካ ጽቡቕ ገይረ? ምኽንያቱ እስኻ ንዓንደ ብርሃን ባዕልኻ ኣብ ሓዊ ማን ኢኻ ኣትሒዝካዮ። ዓንደ ብርሃን ባዕሉ ኣባል እዩ፣ ይሰርሕ ኣሎ፣ የኽብሮ እየ። ልዕሊ 10 ዓመት ከኣ ኣካውንት ናይ ደንበ ተቃውሞ ዝረሃጸ ሰብ እዩ። ክብሪ፣ ክብሪ ኢሉኒ። ኣነ ክብሪ ግሂሰ ኣይፈልጥን እየ። እስኻ ኢኻ ትገብር ዘለኻ፣ እቲ ቀንዲ ጠንቂ እስኻ ኢኻ። ቅድሚ ክልተ ሰሙን እየ ሰዲደልካ እዚ ሊንክ እዚ። ግብረ መልሲ ኣይሃብካንን። ስለ ዘይሃብካኒ ሓይተካ ኣነ። መን እዩ እንዳ ተኩሶ እንታይ ቀልዓለም ኣብቲ ባህልና ኣብ ኤርትራ ከምዚ ዓይነት ባህሪ ዘለዎም ብዙሓት፣ ብዙሓት ዘይፍለጡ ኣለዉ። ነቶም ወዲ ወዶ፣ ነቶም ኣወዳት ዝነበሩ ጓል ጓሎ ኢልና ንጽውዖም ኔርና። At this time ግን፣ at this time ኣብ ኤርትራ ብጣዕሚ ናይ ደቂ ኣንስትዮ እኳ ኣይረኣኹን፣ ብጣዕሚ ኣብ ደቂ ተባዕትዮ ዝረአ መንግስቲ ኤርትራ ለቓቒሙ ወዲእዎም ዘሎ ክጽበዮ ዘይትጽበዮም ከኣ ሃፍታማት፣ ሰብ ሃፍታማት፣ ሰብ ጸጋ ገለመለ ብጢዞም ዝንፍነፉ ብዙሓት እዮም መጺኦም ዘለዉ ማለት እዩ። ኦኬ፣ ባህልና ኣይኮነን፣ ባህልና ኣይኮነን፣ ገለ ኣይኮነን። ካብ ባህልና ወጺኤን ኣብዚ ዝቕመጣሉ ዘለዋ ዓዲ ከምኡ እንድሕር ገይረን ከኣ ቢዝነስ ናትና ኣይኮነን፣ ቢዝነስ ናትና ኣይኮነን። ኣነ ዝገርመኒ ግዜ ኣለዎም፣ ግዜ ኣለዎም ክመጹ ከለዉ፣ ነዞም ከምዚኦም ዓይነት ሰባት ክመጹ ከለዉ፣ እንድሕር ባህልኻ ዘይኮነ፣ እንድሕር ባህሊ ናትና ናይ ኤርትራውያን፣ በቃ እቶም ብሓጺሩስ እዚ ናይ ኤርትራ ክንገብር፣ ኣብ ኤርትራ ከምዚ ተራእዩ ይፈልጥ፣ ርኢና ኣይንፈልጥን ኢና፣ ሰንብደና እዩ። ስለዚ እንድሕር ባህልና ድሕር ዘይኮነሲ፣ ዋይ ኢኹም ተጋውሕዎ? ካብተን ከምኡ ዝገብራ፣ ካብተን ዝሰዓዓማ ንላዕሊ፣ እቶም ትቆርጹ፣ ነዚ ባህሊ ናብቲ ህዝቢ ቫይረስ ትነዝሑ ንስኻትኩም ኢኹም። እሰን ተሰዓዒመን፣ ኦኬ፣ ናተን መልእኽተን ገይረናላ። እቶም ትቆርጹ ግን፣ እቶም ትቆርጹ ወይ ጌይ ኢኹም ወይ ሌዝቢያን ኢኹም። ስለዚ ኣንጻር እቲ ሕብረተሰብ ትኸዱ፣ እቶም ነዚ ሕማቕ እዚ ተጋውሖም። ተዘይተጋውሑለን፣ በቃ ሸይነን ምደቀሳ ነይረን። ኣነ ብርእሰይ ዝኸይድ ቀይዲ በተኸ እያ፣ በቃ ቀይዲ በተኸ። ኣይኮን ግን ንስኹም ዞም ኣብዚ ዘለኹም ለሓስቲ ትረብሑን ዘይትረብሑን፣ መንግስቲ ኤርትራ ቀይዲ በተኽ ምዃነይ እፈልጠኒ። ዓዲ በጺሑ እኳ መጺኣ። You don't know me. You don't know me. ኣነ ዝገብሮ ኣነን እቲ ንዓይ ዝፈልጠንን እዩ ዝፈልጠኒ። ስለዚ ብዛዕባ ዝኾነ ነገር ክትዛረብዎ ዝደለኹም ንስኻትኩም ንባዕልኹም ትዛረቡ፣ ገዛ ከፊትኩም ወለመለኮ እንዳበልኩም ትዛረቡ። ኣነ ዝዛረቡ ኸን ኣይፈልና። ኣነ ናተይ ስራሕ ኣለኒ። ስራሕ ይፈልጥ እየ፣ ተጋምቆለ ስራሕ። ስለዚ ኣይተጨንኩኑኒ። ይሄ የውስጥ ነው፣ በትግርኛ ነው መናገር ያለው። ቀዳማይ ነገር ክትፈልጦ ዝግብኣካ ኣብዚ ቲክቶክ ክትርድኦ ዘለካ፣ እዚ ህዝቢ ስጋብ ክንደይ ሓሳዊ ህዝቢ ከም ዘሎ ክትፈልጥ ኣለካ እምበር፣ ኣነ ጎጆ ወደይ ንዓይ ብገጹ ካብ ኣካል ከማን ኣይፈልጦን እየ፣ ቅድሚ መድሃኒኣለም ስጋ እዛ ሰንበት። ግን ተራኢኹ ንዓይ ሽመይ ከኽፍእ፣ ሰብ ምእንቲ ከይከታተለኒ፣ ኣብ ዩቲበይ ምእንቲ ሰብ ከይመጸኒ ኢሉ ተላኢኹ ዝገብሮ ዘሎ እምበር፣ ንዓይ ጎጆ ወደይ ንዓይ፣ ወደይ እዩ ጎጆ። ከመይ ገይረ ኣነ ምስኡ ድቅስ? እንታይ ከፈልጦ ኣነ ብገዛይ? ኣምጻዮ እንደ ብዚ ኣበይ ገዛይ ክብሎ? ኣበይ እቲ ገዛይሲ ኣበይ ብኣካባቢ እዩ ክብሎ? ገዛይ ኣይፈልጦ፣ ንዓይ ኣይፈልጠኒ፣ ግን ዝወደይ ካልእ ግዜ ዝወደይ ከምኡ ክብሉኻ ከለዉ ነውሪ እዩ። ኣነ ምሳይ ኣይከደን እምበር ንነብሱ እኮ ይጸርፍ ደሎ። ንዓይ እኮ ኣይኮነን ጸሪፍኒ። ተላኢኹ ዝገብሮ ዘሎ ግን ኣነ ዋላ ሓንቲ ክብሎ ኣይክእልን እየ፣ ግን ካልእ ግዜ ከይትጋገ ዝወደይ። ኣነ ኣይቅየመካን እየ፣ ግን ዝኾነ ሰብ ኣይትእመን ኣብዚ፣ ጽሉል እዩ ኩሉ። ንሰብ ከየባእሱኻ ተጠንቀቕ። እሺ፣ ኣኺ፣ ይቕረታ፣ ኣነ ይቕረታ ከይትበኣስ። ጎጆ ተላኢኹ እዩ ጎጆ፣ ላቕዋ፣ እዚኣ ሃቡኒ ሞኒካ መብራህቱ፣ ንዓይ ክንደይ ኣዋሪዶምኒ እዮም፣ ክንደይ ማይ ገዲፈ ደም ስጋብ ዝነብዕ ገይሮምኒ እዮም። ሕጂ ግን ኣይነብዕን እየ ግን። ሰብኣዮ ግብረ ሰዶም ድዮም? ዋ፣ እና እንታይ ደኣ እሞ ክብሎ እየ ብዝኒበልካ፣ በቃ እሱ እንዲ ባዕሉ ብተፈላለየ ቲክቶክ ገይሩ፣ ኪንግ ይብለካ ኣሎ። ወይ ጸገም። ኧረ ድላይኩም ግበሩ፣ ግን ንዓይ ሰላም ሃቡኒ። ተለኣኣኺ ናይ በዓል ተራጋሐሸው፣ ተራጋሐሸው ብገንዘብ ልኢኽካስ ንዓይ ሽመይ ክተኽፍኣኒ። ሓሳዊ ረሳሕ። ዋ፣ ጽናሕ እንዶ ሒዘ ደሓን ባዕለይ ክዛረብ እየ ድሕጂ። ዋይ፣ መጺ ንሓለክ፣ መጺ፣ መጺ፣ ጽሉል፣ መጺ፣ መጺ። በዚ ታሕቲ ኣሎ። ንዓ ተስኪ ኣበይ ኣሎ? በዛ ታሕቲ ኣሎ እስከ ጽንሒ እስከ። ዘይትጻረፍ እዩ፣ ከይጸርፈኒ፣ ስነ ኣይጻረፍ፣ ስርዓት ይግበር። ይጻረፍ፣ ናደ ጉዕ ኣይጻረፍ፣ እንታይ ኢሉ ክጻረፍ? ዋ፣ ተጸሊሉ ዶ ኸይ? ዋ፣ ንዓ፣ ንዓ ናበይ ኢኻ ኬድካ ዳ ሕጂ? ንዓ ሕጂ ሰበይትኻ ናይ ሰበይትኻ ንዓ ንገር። ንዓ ንገር፣ ንዓ ሙሉ ለይቲ ዋ፣ ንዓ ኣታ ሰበይትኻ ኣይትበልዕ፣ ኣነ ሰበይቲ ኣይኮንኩን። ዋ፣ ናትካ ገደደ። ዋ፣ ሃላይ። ባእ፣ ኣታ እንታይ መዓት እታ ንዓና ጽሪፍና ዝጃና እዚኣ? ክሳብ ክትኳይ፣ እንታይ ከ ክዳን ነጊራትኒ ይብል፣ ክዳን ሳቢቕ ምሂርክዮ ኸ? ዋ፣ እንታይ መዓት እዩ? ኣነ ይብለካ ኣለኹ፣ ስጋ እዛ ሰንበቶ ኪዳን ኣነ ደይፈልጦ። ዋ፣ እቲ ክዳን ከ? ዋ፣ ናትካ ገደደና እኮ። ኢዶ መጺኦም ቶም ተለኣኣኽቲ ናይ ተራጋሓሸው መጺኦም ኣለዉ፣ ክኸደልካ። ቻው፣ ብሩኽ መዓልቲ። እሺ፣ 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 ሕጂ ምስ ከድካ ንኻልእ ክመጽእ ግዜ ተጠንቀቕ። ምስ በዓል እዚኣ ሸው፣ ምስ በዓል እዚኣ ሃበኒ፣ እታ ሰገን ትዛረብዎ ነበርኩም ብገርሁም ኩሉ ፌስቡክ ተዘርጊሑ ኣሎ። ተጠንቀቑ። ነውሪ። ነውሪ፣ ኣታ ባሕንጎ ከዓ ኣብ ዓዲ ክኣቱ እዩ፣ ኣብ ኤርትራ ክኣቱ እዩ፣ ስድራኹም ክሓፍሩ እዮም። ኣነ ነግረኩም ኣለኹ። ኪዱ፣ ቻው። ኤርትራ ቀደም እኮ ኣቲና ምእታው ግን ከምዚኣት እምበር። ደሓን፣ ደሓን፣ ብሩኽ መዓልቲ። ኣነ ሕጂ ገዲፈካ ኣለኹ ዝወደይ። ኣነ ነዚኣ ክብለካ ጥራሕ እየ መፅየ። እሺ፣ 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 ደጉዓይ፣ እሺ። ብሩኽ መዓልቲ፣ ብሩኽ ሰንበት። ብሩኽ ሰንበት። ናይ ደሓን። ክልተ እግሪ። እንታይ ይበሃል? ክልተ እግሪ፣ ደሓን ክልተ እግሪ ይበሃል። ጽቡቕ እሞ ነይረ እንዴ? ኦኬ፣ ሰላም፣ ያ፣ ቀጽሊ። ሓደ ሰብኣይ ዝበልዓ፣ እዛ ዓባይ እያ ትበሃል። እንታይ ዓባይ? ሰብኣይ ደኣ እሞ ዘይበልዑ ደሎ፣ ወላ ጨጎራ በልዕ። በሰለፏና በቂጧ ልትታወቅ ትፈልጋለች። ይሄ ዘፈን ምንድን ነው ትርጉሙ? በቃ ትርጉም የለውም። ይሄ ግማሽ እዚህ ተቀድዶ ፊቷ በቂጧ ምናምን በምታደርገው አክት መፈመስ ብቻ። የሙዚቃው ትውስታ ምንድን ነው? በቃ ትውስታ የለው። የለውም ትውስታ። በዚህ በዚያ ሁሉ በጀመረ። ከዛ በኋላ ሲወጡ እኮ ያ እንዴት ነህ? በኢንተርቪው አክሽናቸው፣ የኢንተርቪው አክሽን ራሱ ቦዘኔ፣ የቦዘኔ ቦዝባዛ ሚሆን ይሆናል። እንታይ ነገር መስለካ? ኣብቲ ክሳይ ክመጽእ ከለኹስ ኣብቲ መቐለ ምስ ተሰቐልኩ ብኣየር እየ መፅየ። ኦኬ። ቀጽል ኣባ። ሽዑ ብኣየር መፅየ፣ ሽዑ ሰሊ ገለ ፋካ ገለ ነቶም ብድሕረይ ዝነበሩ ገዲፈሎም ገለስ ኣነ ወዲኤ ሰሊ ዘይብለይ ነይረ። ሽዑ ኣብቲ ኣየር ምስ ተሰቐልኩ ገለስ መግቢ ሂቦምና። ሽዑ ሰሊ ይብለይ የለ፣ ስቕ ኢለ ሒዘ ስቕ ኢለ። እዋ። ኣብታ ኣየር ሂቡካ መግቢ ጥዑም ገለ። ኣየር ጥዒምካያ፣ ኣየር ጥዒምካያ ብራዘረይ። ተደርምሽ እኮ ወጥዒምያ፣ ፈለማ። ኣየር እኮ ንረካ ዘለ፣ ኣድጊ ዝለካ ዘለ፣ ደይ፣ ኣነ ኣድጊ ኣየር ዝብሎ ዘለ። ኢና ኣየር 11 ዓመት ጌርና ኣውሮፓ። ከመይ ገይረ ኣየር ክስቀል? ዋ። ላ፣ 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 እንታይ ይስቀሉ እዮም? ካብ ትግራይ ካብ መቐለ። ካብ መቐለ፣ ካብ መቐለ። ካብ መቐለ ንኣዲስ ኣበባ ዝስቀል። ኖርማል ኢኻ፣ ወጣት ዓርኪ፣ ኖርማል። ከምኡ ጀሚሮም ኣለዉ ሕጂ። ኦ፣ ኖርማል እዩ። በቃ፣ ኣየር ገለ መለ ተሰቒልካ፣ ገለ መለ በቃ። እዞም ፋራ ትኾኑ ኣለዉ፣ ጣጣ ዓርኪ። ኣነ እኮ ሓደ፣ ባቡር ወረ ለንቀነ ተሳኢለ ዛረብ ኣላ፣ ኩሉ ጥዕመ ኣነ። እንታይ ትብል ኣለኻ? እንታይ ትብል ወደይ? ባቡር? ባቡር ዝኾነ ግዜ ኢና ኢና። ጣጢኖ ክልቴና ኣይጠዓምካየን። ኣነ ኣየር ዝበሃል ኣይጠዓምኩን። ባቡር ከ? ባቡር ኣብ ኣፍ ደገ ገዛ ኢና ዘለና፣ ወደደይ መዓረይ። ባቡር ኣጥዒመ እያ። ብሓቂ በ? ብልቢ። እዋይ፣ ዝሓሰር ሞባይል እያ እዛ እዚኣ ሲ። ኣታ ኣነ እኮ በዚ እየ ትከራኸር ዘለኹ። ሊፍት ኸ፣ ሊፍት ኸ ወዲ ገጠር፣ ሊፍት ኸ ትፈልጣ ዶ? ሊፍት። ሊፍት ኸ ትፈልጣ ዲኻ? ኣታ ሊፍት ደፋ ጃና ዓርከይ። እንታይ ሊፍት ኢልካ? ሊፍት ኸ ላዕሊ ትድይበሉ ገለ መለ፣ ኣብ ግጋ ትኸገለ። ከምኡ ከሎ ድዩ? ናብ ላዕሊ ማለት እዩ። ባዕላ ትስሕበካ ናብ ላዕሊ። ላዕሊ። ገለ ክድይብ ከለኻ ሻሎ ከምኡ ከሎ ድዩ ላዕሊ ገለ ጣጣ ዓርከይ፣ ኣሰሊና። እንታይ ከምኡ ከሎ? እንታይ ከምኡ ከሎ? ኣበይ ደኣ ጉዳይ ኤቲኤም ርገጸላ ጣጣ፣ ጉዳይ ኤቲኤም። ኣነ ቀይርከ ኢና ዝሓዛ። ሰላም ሰላም ሰብ ርሑቕን ቀረባን ኩላትኩም ኣብ ውሽጥን ደገን ዘለኹም ኣሕዋትና። ሕጂ ድማ ከምቲ ልሙድ ብሓገዝ ኢና መጺናኩም ዘለና። ሓውና ሙዚቀኛ ናትናኤል ገብረብርሃን። ኣብ ጽቡቕ ኣብ ንጡፍ ስራሕ ድሕሪ ምጽናሕ። ኣዝዩ ከቢድ ናይ ልቢ ሕማም ኣብዚ ሰዓት እዚ ኣብ ከቢድ ስቓይን ሽግርን እዩ ዘሎ። ብዓራት ድሮ ካብ ዝኸውን ነዊሕ እዋን ይኸውን ኣሎ። ስድርኡ፣ ደቁ ኣብ ኣዝዩ ዝተጨነቐ ሲትዌሽን እዮም ዘለዉ ኩላቶም። ኣብዚ ዓዲ ከኣ መጥባሕቲ ክትገብር ኣለካ ተባሂሉ። እቲ ተባሂልዎ ዘሎ ናይ ሕክምና ወጻኢታት ከኣ። 80 ሚልዮን ሽሊን ዝበሃል በዚ ናይዚ ዓዲ ማለት እዩ። ከባቢ 22 23 ሽሕ ዶላር ዝኸውን ሕቶ እዩ ተሓቲቱ። ልዕሊ ዓቕሙ ስለ ዝኾኖ። ምስ ክብሪ ናብራ ናይ ዩጋንዳ ርኢኻ ኸኣ ቁሩብ ክብድ ስለ ዝብል እቲ ህይወት፣ ክቡር ስነ ጥበባዊ ሓውና ጥዕንኡ ናብ ንቡር ተመሊሱ። ኣቦ ደቁ ክኸውን፣ ደቁ ንኸዕቢ ዓዓቕምና ካብታ ዘላትና ነካፍሎ። ሕጂ ነዚ ክንሕግዝ እንተኾይንና ኸዓ ኩላትና ኢድ ኢድና ኢልና ክንሕግዞ ኣለና። ወላ እቶም ዘይከኣለና፣ እዚ ቪድዮ ንርኢ ዘለና ሸር ክንገብር፣ ኣብ ከምዚ ክንተሓባበሮ ኣለና። ካብ ኩሉ እውን እታ ሓንቲ ዶላር ኣብ ኩላትና ተዋፂኣ ዓቢ ሓገዝ ስለ ዘለዋ። ኩላትና የሕዋት ኣብ ዘለናዮ ኢደ ኢድካ ኢልና ካብዛ ሓሚምዋ ዓራት ሒዙ ዘሎ ሓውና ኣበራቢርና ናብ ንቡር ስርሑን ናብ ኩሉ ነገር ክንመልሶ ኢደ ኢድካ ክንብል ብትሕትና ንሓትት። ርግጸኛ እየ ከምዚ ዓይነት ናይ ጥዕና ጸገማት ኣብ ህዝብና ብዙሕ ወሪዱ፣ ንስኹም እውን ካብ ምሕጋዝ ዓዲ ኣይወዓልኩምን። ስለዚ ሕጂ እውን ከምቶም ናይ ዝሓለፉ ብሰንክኹም ጥዕንኦም ተመሊሱ ህይወቶም ዝመርሑ፣ ናቱ ሓውና ኸኣ ኣካል ናይዚ ንክኸውን ከም ናይ ቀደምኩም ምትሕብባርኩም ክትገብሩሉ ንምሕጸን ማለት እዩ። ንትገብሩሉ ኩሉ ዓይነት ምትሕብባር ከኣ ኣቐዲመ ብወገነይ ልባዊ ምስጋና የቕርብ። የቐንየለይ። ኩሉ ግዜ ከምዚ ኢልካ ነቲ ህዝቢ ክትመጾ ቁሩብ ይሰክፈካ እዩ፣ ግን ዝግበር ነገር ከኣ ስለ ዘየለ ናብ ሓገዝ ኣቲና ኣለና። ስለዚ ኩላትና ኢደ ኢድካ ኢልና ንሓግዞ። የቐንየለይ። በብዘለና ወጻኢታት ጌርና ንኽነሐክሞ ብትሕትና ይሓተኩም። ቴንክ ዩ፣ ብጣዕሚ እየ ዘመስግነኩም። በብወገንና ክንሕግዞ። ኢደ ኢድካ ኢልና ንሕና ከምቲ ኩሉ ናይ ኤርትራዊ ባህርና ዝፍለጥ ሓጋጊዝና ጥዕንኡ ንኽምለስ ብትሕትና ይሓትት። ንትገብርዎ ምትሕብባር ኣቐዲምኩም ቀዲመ የመስግን። ኩላትና ዓዓቕምና ክንሕግዝ ብኽብሪ ሓተት። የቐንየልና። ኣነ ሓውኹም ናትናኤል ገብረብርሃን ኣብ ከቢድ ናይ ልቢ ሕማም ወዲቐ ኣለኹ። ህጹጽ ኦፕሬሽን ክገብር ከም ዘለኒ ብሕክምና ተነጊርኒ። ተሓቲቱ ዘሎ ገንዘብ ከኣ ልዕሊ ዓቕመይ ኮይኑኒ። እዛ ዘለኹዋ ዓራተይ ተሲኤ ናብ ንቡረይ ክምለስ ኣብ ትሕቲ እግዚኣብሄር ሓገዝኩም ይሓትት ኣለኹ። የቐንየለይ።